سلام تخطاتلتي مدب مقالح من اسيات نازا چنالنا انقعدها مصاخوم نعاخم مهيريو زبلنا يوم مدبات حزناكم دبخنا لنا مو زخونه يخون نقفيتا رؤيتو مسهلوكم عبوتاكم انت خصحفلنا انداتلابونا مزقص المدبات دخن غرفكم سناي سيرفايس بلكافي موشتي نخلينكس ابيغ Vi verhalten Sie sich richtig, wenn der PKW nicht anhält? እዚያ ጻዕዳ መኪና ኣብ ወገን ጸጋም ዘላ ኣብዚ ሆብስትራስ ኣነ ዝኸደሉ ዘለኹ ናብ ጸጋም ክትኣቱ ደይዳላ ማለት እዩ። እሲ ከመይ ትገብር ንሳ እንተ ኣትያ ወይ ከዓ ክትኣቱ ደይዳ ዘላሲ ጠጠው እንተ ዘላ ትምላ እንተ ጽርግያ መጽያስ እንታይ ትኸውን ወይ ከዓ ከመይ ትገብር? ቁጽሪ 1 ሂብና ዘሎ ich verringere meine Geschwindigkeit ቁጽሪ 2 Ich verzichte auf meine Vorfahrt. ቁጥር 3 ich hupe und fahre unverändert weiter. ሕጂ ተንመልሲ ቁጽሪ 1 ቁጽሪ 2 ተላንሳ ጠጠው ዘይላ ማለት እዩ ፍጥነትካ ትቅንስ ፈሪንገረ meine Geschwindigkeit እቲ ኣነ ዝኸዶ ዘለኹ ፍጥነት ይቅንስ ትምላ መስመት ማለት እዩ ካልኣይ ነገር ከዓ ich verzichte auf meine Vorfahrt እቲ ንዓይ ፎፋት ቀዳምነት ስለ ዘለኒ ንዑ ይገድፈሉ ማለት እዩ Wozu darf der rechte Seitenstreifen benutzen werden? ኣብዚ ጸጋማይ ዘሎ ab የማናይ ዘሎ ጽርግያሲ ንምንታይ ንጥቀመሉ? ቁጽሪ 1 ሱም halten und parken ኣብ ጠጠው ክንብልን ፓርኪንግ ክንገብርን ሱም ኦቨርሆለን በዚ የማናይ ዘሎ ጽርግያ ንሓንቲ መኪና ክንሓልፋ ወይ ከዓ ክንቀድማ ቁጥር 3 ሱም ቢፋረን mit langsamen Fahrzeugen መስ ሓንቲ ቀሲላ ትጓዓዝ መኪና ብኡ ክንከይድ ይፍቀድ እተን መልሲ ቁጽሪ 1 ቁጽሪ 3 እየን Sie nähern sich den abgebildeten Fahrzeugen. Wie verhalten Sie sich? ንስኻ ናብዛ ኣቅድማ ዘላ ዓባይ መኪና ወይ ከዓ ትራክተር ኣብ ዘይተን ሽራይፈን ዘላ እናቀረብካ ትመጽእ ኣለኻ እሞ እንታይ ክትገብር ኣለካ? Beobachten, ob der Zug weiterhin auf dem Seitenstreifen bleibt. ነታ ኣብ የማናይ ወገን ዘላ መኪና ትሪኣ ትጥምታ ናብቲ ኣውዲያ ኾፍ ትብል ወይሲ ናብቲ ስኻ ትኸዱ ዘለኻ ጽርግያ ትጥወያ ትሓሊፋ ይተሓልፍን ማለት እዩ ቁጽሪ 2 Dem Zug das Overwechseln auf die Fahrbahn ermöglichen, wenn er links blinkt. ኣብዚ ሕጂ ሱክ ልወሎ ኣባ ኤጋል I think ትራክተር ያ መስለኒ ቦታ ንኽትቀይር ክትገድፈላ ኣለካ ካብቲ የማናይ ቦታ ዘሎ ናብቲ ሓደ ንኽትቀይር ሲ ትገድፈላ ኣለካ እንተደኣ ናብ ጸጋም ብሊንከን ጌራ ናብ ሊንክስ እንተደኣ ብሊንከን ፍራቻን ጸጋም እንተደኣ ወሊዓትልካ ሃልያ ማለት እዩ ቁጽሪ 3 wenn der Zug links blinkt lichte Hupe bestätigen und zügig vorbeifahren ናሎ እዛ መኪና እንተደኣ ናብ ጸጋም ፍራቻ ወሊዓትልና ሃልያ ልሽቲ ሁpe ንገብረላ ብቁጥፍ ከዓ ንሓልፋ ይብላሎ እዚ ግን ክኾን ዘይክእል እዩ እተን መልሲ ቁጽሪ 1 ቁጽሪ 2 እየን እዚ ዛይተን ሽትራይፈን ተባሂሉ ዝጽዋዕ መብዛሕትኡ ኣብ ኦቨርላንድ ኣውሰርሃልጉሽሎስን ኦርትሻፍትን ኣብ ኣውቶባን ንረኽቦ ማለት እዩ መን ይጥቀመሉ እንተዳእና እዚን ትራክተር ይጥቀማሉ ኩሉ ግዜ ቀስ ኢለን ዝኸዳ መካይን ማለት ወይ ከዓ ሽቨር ትራንስፖርት ከምዚ ብዙሕ ከቢድ ንብረት ተሸኪመን ዘለዋ ዝተሸከመ መካይንን ዝጥቀማሉ ሕጂ ንነዊሕ ክኸይድ ስለ ዘይክእል ንሱ ዛይተን ሽትራይፈን ሓደ ግዜ ይውዳእ ስለ ዝኾነ መካይና ኣብ ዛይተን ሽትራይፈን ተራእሪኢና ኣዚና ክንጠንቀቕን ቁልሕ ክንብለንን ኣለና ምክንያቱ ናብቲ ናትና ስራሰ ክምጻእ ስለ ዝኽእላ ስለ ዝውዳእ ማለተይ ክቕጽል ኣይክእልኒ ነዊሕ ኣይከይድን እዩ Verhalten Sie sich wenn Sie geradeaus weiterfahren wollen ትኽኢልካ ክትቀጽል እንተደኣ ኾንካሲ እንታይ ክትገብር ኣለካ ኣብዚ ሕጂ ሓንቲ ነስተባሃለላ ዘለና እዛ ቀያሕ መኪና ትሪእዋ ኣለኹም ትቀይራላ እቲ ናታ ሽፖዋ ትቀይራላ ኣብ ጸጋምና ነራ ሕጂ ትመጻላና ቀይመና ማለት እዩ ቁጽሪ 1 Den vorausfahrende Durchhupen darauf hinweisen, dass er so kurz vor der Kreuzung nicht den Fahrstreifen wechseln darf. ነቲ ኣብ ቅድመኻ ዘሎ መኪና በዓል መኪና ልሽቲ ሁፖ ግበረሉ ምክንያቱ
ናብ መስቀላዊ ቦታ ምስ እንተደኣ ቆሪቡ ናቱ ሽፕዋ ካብቲ ሓደ ፅርግያ ናብቲ ሓደ ፅርግያ ክቅይር ከም ዘይፍቀዶ ብልሽትሁፐ ጌርካ ንገሮ ሓብሮ ብላሎ ቁፅሪ 2 ኣብ ብረምዘን und dem vorausfahrenden den Fahrstreifenwechseln ermöglichen. Führerno has ነቲ ኣቂድማኻ ዘሎ በዓል መኪና ድማ ክቅይር ካብ ፀጋማይ ናብቲ ዘለኻዮ ንስኻ ናብ ማእከል ቦታ ንኽቅይር ቦታ ግደፈሉ ይብላሎ ምክንያቱ ንሕና ንሪኦ ኣለና ካብቲ ፀጋማይና ናብቶም ዘለናዮ ንሕና ክቅይር ኣብ ፍርቂ በፅሑ ስለ ዘሎ ቦታ ግደፈሉ ይብላሎ ቁፅሪ 3 ዲ ኣንደረን Fahrzeugen auf dem linken Fahrstreifen überholen, weil die Ampel grün zeigt. ነተን ካልእ መካይን ናብ ፀገምካ ዘለዋ überholen ግበረን ሕለፈን ምክንያቱ እቲያ ኣብ ቅድመና ዘላ ኣምፕል grün ሂብና ስለ ዘሎ das kann überhaupt nicht sein, das ist echt richtig verkehrt. Also እቲያ ሓቀኛ መልሲ ቁፅሪ 3 እያ ምክንያቱ ንሕና ንሪኦ ኣለና እዚ በዓል ቀይሕ መኪና ኣብ ቅድመና ዘሎ ይሰግራሎ ፍርቂ እዩ ዘሎ ምክንያቱ ወላ ሓንቲ ክንገብር ኣይንኽእልና ንሕና እንታይ ክንገብር ኣለና ፍጥነትና ቀኒስና ቁሩብ ብረምዘ ጌርና ንዕኡ ንሕልፎ ቦታ ንገድፈሉ ማለት እዩ ምክንያቱ ንዓና ካልእ ወላ ሓንቲ ኣማራፂ የብልናን ብዘይካ ፍሬኖ ሒዝና ነቲ ኣብ ቅድመና ዘላ ቀያሕ መኪና ንዕኡ ክንሰዶ ማለት እዩ ክንሕሉ ክንገድፈሉ ማለት እዩ ናብ ተራ ንፀጋን ክንከይድ ደልና ኣብ ሽፒገል ትሪእዋ ኣለኹም እዛ ግሩን መኪና ኣላ ናብቲ ሓደ ተልና ሃበቲ ሓደ ክመፁ ክእሉ እዮም ሓንቲ ኣማራፂ ክንገብራ ዘለና ፍሬኖ ሒዝና ንዕኡ ንሕልፎ Dürfen Sie auf dieser Autobahn den schwarzen PKW rechts überholen? ሕጂ ንስኻ ኣብ ኣውቶባን ትጓዓዝ ኣለኻ ነዛ ኣብ ፀጋምና ዘላ ፀላም መኪና ክትቀድማ ካብ ርክቲ ሰኣውስ ክትቀድማስ ይፍቀደካ ዶ ኖርማላ ቫይዘን ንሕና ንሓንቲ መኪና ክንሓልፋ ከለና ኣብ ፀጋማይ ዘሎ ፅርግያ ኮይንና ክንሓልፋ ኣለና ኣብ ኢነን ኦርት እንተደኣ ኮይኑ ኣብ ውሽጢ ከተማ ዓዲ እንተደኣ ኮይኑ ንሕና ኣብቲ ፀጋማይ ስትራስ ክንከውን ኣለና ኣብዚ ግን ወላ ካብ የማናይ ወገን ኣብ ኣውቶባን ማለት እዩ ካብ የማናይ ወገን ክትወርሆለን ክትገብራ ትኽእልካ ግን ንስኻ ከምኡ ትገብራ እንተደኣ ኮንካ እታ መኪና እንተወሓደ እንተበዝሐ እንተበዝሐ ሱሳ ክትከይድ ክትክእል ኣለዋ ቦታ ከዓ ዘይብልካ ክኸውን ኣለዎ ምክንያቱ ኣብቲ ናትካ ኣብቲ የማናይ ቦታ እንተደኣ ሽታው ሃልዩ ዛሕማ እንተደኣ ሃልዩ ወይ ከዓ ዝኾነ ነገር ዕንቅፋት እንተሃልዩ ጥራኻ ከምኡ ትገብር ዝፍቀደካ ቁፅሪ 1 ይህብና ኣሎ ናይን weil auf dem linken Fahrstreifen keine Fahrzeugschlange ist ኣይፍቀድን እዩ ምክንያቱ ኣብቲ ፀጋማይ ቦታ ብዙሕ መካይን ስለ ዘየለ ፋርሶግ ሽላንገ ማለት ብዙሕ መካይን ወይ ከዓ ትኽለን ዝኸዳ መካይን ንዓኻ ቦታ ዘይእቱ ዘለዎን ተመራሪሐን ዝኸዳ መካይን ማለት እዩ ልክዕ ከም ምሽታው ማለት እዩ ቁፅሪ 2 ያ wenn Sie dabei nicht schneller als 80 km/h fahren ይፍቀደን እዩ እንተደኣ ንሰን ወይ ንሳ እቲያ ፀላም መኪና ልዕሊ 80 እንተደኣ ትኸይድ ሃልያ sorry ልዕሊ 80 እንተደኣ ዘይትኸይድ ሃልያ ቁፅሪ 3 ያ weil zum Überholen ausreichende Platz ያ ይፍቀደኒ እዩ ምክንያቱ ንዓኣ ንክቅድማሲ እኹል ዝኾነ ቦታ ስለ ዘለኒ ኦኬ እቲ መልሲ ቁፅሪ 1 እያ ቁፅሪ 1 ያ nein weil auf dem linken Fahrstreifen keine Fahrzeugschlange ist ለምንታይ ንዓኣ كندلنا لنا كنقدمها دلنا لنا مخنياتو ولا حنتي بلاتس ويكا ولا حنتي بزح مكان سلازيله womit müssen Sie auf diesem Autobahnparkplatz rechnen حجي ابزي معرفه مكينه نريو زلنا نحن حجي كاب اوتوبان نوص زلنا اوتوبان مالت هايوي كلاتنا نفوتنا كاب اوتوبان يوص ኣለኹ معرف ናይ መኪና ፓርኪን ዝገብረሉ እዩ ሕጂ ሲ እንታይ ክሓስብ ኣለኒ እንታይ ከጋጥም ይኽእል እዩ ኢለ ክሓስብ ኣለኒ እዩ ዘለቱ ሕቶ ሃራይ ቁፅሪ 1 mit plötzlich auf die Fahrbahn tretende Person ንስኻ ምስ ምንታይ ክትሓስብ ኣለካ ኣብዚ የንክን ሕጂ ሓደ ሰብ ሃንደበት ከኣትወካ ክእል እዩ ቁፅሪ 2 mit Gegenverkehr ብቅድሚት ትመፅእ ኣንጻርካ መኪና ምስኣ ክትሓስብ ኣለካ ቁፅሪ 3 mit rotisch Gefahr beim Bremsen
እንተ ማይ ሳለ ዝሃርም ዘሎ እንተ ደኣ ፍሬን ሒዝካ ሸተት ናይ ምባል ተኽእሎታት ክህሉ ይኽእል እዩ ኢልካስ ክትሓስብ ኣለካ ብላሎ እተን መልሲ ቁፅሪ 1ን ቁፅሪ 3ን እየን ንሕና ካብዚ ሃይዌይ ካብዚ ኣውቶባን ንወፅእ ኣለና ሕጂ ካብቶም ፓርኪን ዝገበሩ ከማና ዝበሉ ሰባት ማለት እዩ ሃንደበት ካብ መኪንኦም ወሪዶም ናባና ገጾም ክመፁ ክእሉ እዮም mit plötzlich auf die Fahrbahn tretende Person okay ወይ ከዓ ቁፅሪ 3 mit rutsch Gefahr beim Bremsen እንተራ ብረምዘ ጌርና ሸተት ክንብል ንኽእልና እቲ ራይፈንቲ እግሪ ጎማ ሸተት ክብል ይኽእል እዩ ምክንያቱ ማይ ይሃርም ስለ ዘሎ እቲ ማእኸለይቲ ቁፅሪ 2 ኢልዋ ዘሎ mit Gegenverkehr መኪና ኣብ ናይ ኣውቶባን ክትወፅእ እንተ ደኣ ኮንካ ብቅድሚኻ ትመፅእ መኪና የላ ናይ ፓርክ ፕላስ ተኮይኑ ምክንያቱ እቲ ሓደ ኣንጻር ናትካ ዝኸይድ ፅርግያ ኣብቲ ሓደ ገፅ ስለ ዘሎ ኣብ ናይ ኣውቶባን ኣብ ናይ ፓርክ ፕላትስ ብናትካ ኣንጻር ዝመፅእ የለን